ሰላምን ጥዕናን ንምነየልኩም ክቡራት ተኸታተልቲ መስትያት ቤትና ንሎም ረቡዕ 9/2021 ካብ ከተማ ኑርንበርግ ጀርመን ምሳኹም ዝጸንሕ ዘካርያስ ክብሪ ኣበይ መደብና ይጅምር ኣሎ። ምሳና ጽንሑ። ኣብታ ኣቐዲማ ዝፈረሰት ኣብዚ እዋን ኣብ ካርታ ዓለም ዘየላ ዩጎስላቪያ ተባሂላ ትጽዋዕ ዝነበረት ኣውሮጳዊት ሃገር ኣብ መሬት ቦዝኒያ ሰብኣዊ ጭፍጨፋን ገበናት ኩናትን ኣጋጢሙ ነይሩ። እቲ ኣብ መፋርቕ ተስዓታት ዘጋጠመ ኣሰቃቂ ህልቂት ኣብ ኣውሮጳ ድሕሪ ካልኣይ ኩናት ዓለም ማለት ድሕሪ 1945 እቲ ዝዓበየ ኮይኑ ዝተመዝገበ እዩ። እዚ እከይ ተግባር ክፍጸም ትእዛዝ ዝሃበ ውልቀ ሰብ ራትኮ ምላዲች ዝተባህለ ኮይኑ ትማሊ ኣብቲ ኣብ ዘሄግ ኔዘርላንድ ዝርከብ ኣህጉራዊ ናይ ዓለም ቤት ፍርዲ ናይ መወዳእታ ፍርዱ ተቐቢሉ ኣሎ። እቶም ኣብቲ ኣህጉራዊ ቤት ፍርዲ ዝተቐመጡ ፈራዶ ነቲ ብራትኮ ምላዲች ዝቐረበ ናይ ይግባይ ምልክታ ውድቕ ብምግባር ነዚ ውልቀ ሰብ ብምፅናት ዘርኢ ገበናት ኩናትን ገበናት ኣንጻር ሰብኣውነትን ገበነኛ ምዃኑ ኣረጋጊፆምሉ ኣለዉ። ምላዲች ካብቶም ኣብ ቦዝኒያ ግፍዕታት ፈጺሞም ተባሂሎም ዝኽሰሱ እቲ ቐንዲ ኮይኑ ኣብ ኩናት ቦዝኒያ 100,000 ሰባት ሞይቶም ኣስታት 2.2 ሚልዮን ከዓ ንስደት ክወፁ ተገዲዶም ነይሮም። እዚ ሎሚ ወዲ 78 ዓመት ሽማግለ ኮይኑ ዘሎ ምላዲች ኣብቲ እዋን ዝለዓለ ኮማንደር እዩ ነይሩ። ኣብ ዓመተ 2017 ከዓ ንሕልፈት ተፈሪድዎ ነይሩ። ንሱ ካብቶም ዝቐረብሉ 11 ክስታት ሓደ ምፅናት ዘርኢ ኮይኑ ኣብ 1995 ናይ ቦዝኒያን ሰርቢያን ወተሃደራት ኣብ ሓንቲ ናይ ቦዝኒያ ከተማ ኣስታት 8,000 ደቂ ተባዕትዮ ተኸተልቲ እምነት ምስልምና ቀቲሎም። እዚ ካብ ዓመተ 1992 ክሳብ 1995 ብዝፈፀሞም ከበድቲ ገበናት ተኸሲሱ ብኣህጉራዊ ቤት ፍርዲ ዓለም ተፈሪድዎ ዘሎ ሰብ ኣብ ውሽጢ ቤት ፍርዲ ፍርዱ እናተቐበለ እንከሎ ኣብ ግዳም ሓያሎ ደቆም ብሰንኩ ዝተቐትልዎም ስድራ ቤታት ተኣኪቦም ነይሮም። ሓንቲ ካብተን ኣብኡ ዝነበራ ኣዴታት ንጋዜጠኛታት ኣብ ዝሃበቶ ርእይቶ እዚ ፈጻሚ ናይ ኩናት ገበን ኣንጻር ህይወት ደቂ ሰባት ስለ ዝኾነ ሓርነት ኣይግብኦን እዩ ኢላ። ሓንቲ ካልእ ወዲ 17 ዓመት ወዳን 22 ኣዝማዳን ዝተቐተልዋ ሰበይቲ እውን ትማሊ ኣብቲ ቤት ፍርዲ ተረኺባ ነይራ። ንሳ ብወገና ነቲ ናይ መወዳእታ ፍትሕ ንምርካብ ዝተኻየደ መስርሕ ፍርዲ ንምክትታል እያ መጺያ። ገለ ተዓዘብቲ ምላዲች ነቲ ገበን ድሕሪ ምፍጻሙ ድሕሪ ነዊሕ ዓመታት እውን እንተኾነ ንገበናቱ ክእመን ብዘይምኽኣሉ ክሳብ ክንደይ ጨካን ሰብ ምዃኑ መርኣያ እዩ ክብሉ ይገልጽዎ። ሎሚ እዚ ቤት ፍርዲ ናብ ቀርኒ ኣፍሪቃ ገጹ ዘወር እንተኢሉ ካብዚ ናይ ቀደም ናይ ቦዝኒያ ኮማንደር ዝነበረ ሰብ ሕልፍ ዝበሉ ገበነኛታት ኩናት ምረኸበ ነይሩ። ኣብ ልዕሊ ሰላማዊ ህዝቢ ዝካየድ ዘሎ ናይ ኣጥሚኻ ጨፍልቕ ፖሊሲ፣ ኣብ ልዕሊ ደቂ ኣንስትዮ ዝግበር ዘሎ ናይ ኣልማማ ፆታዊ ዓመፃት፣ ኣብ ዓሌት ዝተመርኮሰ መቕተልትን ብሕጊ ዝተኸልከለ ኣፅዋራት ተጠቒምካ ቆልዓ ሰበይቲ ምሕራርን ሓደ መዓልቲ ናብዚ ቤት ፍርዲ ዘኽስስ ተግባራት እዩ። እዚ ቤት ፍርዲ ንህይወቶም ግፉዓት ክመልስ ዝኽእል እኳ እንተዘይኮነ ንፈፀምቲ ገበን ናብ ፍርዲ ኣቕሪቡ ግቡእ መቕፃዕቶም ብምሃብ ንሕልና ብዙሓት ስድራ ቤታት ግዳያት ክዕርፍ ግን ሓላፍነት ኣለዎ። ፈፀምቲ ገበናት ኩናት ኤርትራን ኢትዮጵያን ናብ ፍርዲ ንምቕራብ ግን ናይ ኣህጉራዊ ቤት ፍርዲ ስራሕ ጥራሕ ኣይኮነን፣ ኩሉ ሰብ ክሰርሓሉ ዘለዎ እዩ። ዝኾነ ቤት ፍርዲ ብመርትዖ ስለ ዝሰርሕ ከዓ ነፍሲ ወከፍና ዘለና ናይ ፅሑፍ ድምፅን ምስልን ሰነዳት ብዝግባእ ክንዕቅብ ይግባአና። እዞም ናይ ሎሚ ጎባልል ፅባሕ ኣብ ጣውላ ቤት ፍርዲ ኮፍ ምስ በሉ ገበናቶም ኣብ ቅድሚ ዓይንቶም ተዘርዚሩ መታን ክቐርብ ሰነድ ንሓዝ። ምሁራት ኣካላት እውን ነቲ ተጀሚሩ ዘሎ ክሲ ከቀላጥፍዎ ንላቦ። ኣዴታት ኤርትራን ትግራይን ከም ኣዴታት ቦዝኒያ ፍትሒ ክረኽባ ግድን ስለ ዝኾነ ነታ ዘይትተርፍ መዓልቲ ክንዳለወላ ንላቦ። ገበናት ኩናት ገበን ኣንጻር ሰብኣውነትን ምፅናት ዓሌትን ተፈፂሙ ምዃኑ ዳርጋ ወላቶም ፈፀምቲ ከይተረፈ ተኣሚኖምሉ ዘለዉ ጉዳይ ስለ ዝኾነ ብዙሕ ዘጠራጥር ኣይኮነን። ኣብዚ ምዕቡል ዘመን ከዓ ገመል ሰሪቅካ ድንን ኢልካ ክትሓልፍ ዘይከኣል ስለ ዝኾነ ንፈፀምቲ ገበን ተዳለዉ ንብሎም።
ፕረዚደንት ፈረንሳ ኢማኑኤል ማክሮን ብሓደ ውልቀ ሰብ ኣብ ገጹ ከም ተጸፍዐ ማዕከናት ዜና ዓለም ኣቃሊሕን። እቲ ፕረዚደንት ኣብ ደቡባዊ ምብራቕ ፈረንሳ ዑደት ኣብ ዘካየደሉ ዝነበረ እዋን እዩ እቲ ናይ ገጽ መጽፋዕቲ ኣጋጢምዎ። ኣብቲ ኣብ ማሕበራዊ መራኸቢታትን ኣብ ዓበይቲ ማዕከናት ዜናን ተዘርጊሑ ዘሎ ቪድዮ ፕረዚደንት ማክሮን ኣብ ከባቢ ከተማ ቫለንስ ናብቲ መከላኸሊ ኣቢሉ እናሰጎመ ይርአ። ቀጺሉ ኢማኑኤል ማክሮን ንሓደ ቀጠልያ ማልያ ዝለበሰ ውልቀ ሰብ ሰላም ድሕሪ ምባሉ እቲ ሰብ ነቲ ፕረዚደንት ኣብ ገጹ ጸፍዖ እሞ እቶም ሓለውቲ ተቐላጢፎም ነቲ ሰብኣይ ክሕዝዎን ነቲ ፕረዚደንት ድማ ክኣልይዎን ይርአ። ብድሕሪዚ ክልተ ደቂ ተባዕትዮ ምስቲ ጉዳይ ብዝተሓሓዝ ኣብ ቀይዲ ኣትዮም ኣለዉ። ፕረዚደንት ማክሮን ነዚ ጉዳይ ኣመልኪቱ ኣብ ዝሃቦ ርእቶ ንጹል ፍጻሜ ክብል ገሊጽዎ። ኣመና ጎነፃውያን ንዝኾኑ ሰባት ነቲ ህዝባዊ ምይይጥ ክቆጻጸርዎ ክነፍቅደሎም የብልናን ኣይግብኦምን እዩ ምባሉ ጋዜጣ ለዳውፊስ ጸብጺባ። እቲ ሰብኣይ ነቲ ፕረዚደንት ክጽፍዖ እንከሎ ኣንጻር እቲ ፕረዚደንት ዝቐንዐ ጭርሖታት ይደጋግም ከም ዝነበረ ተገሊጹ። ፕረዚደንት ማክሮን ድሕሪ እቲ ፍጻሜ ድሕሪ ሒደት ካልኢታት ናብቲ መከላኸሊ ቐጽሪ ብምምላስ ምስቲ ተኣኪቡ ዝነበረ ህዝቢ ንጥፈታቱ ከም ዝቐጸለ እቲ ቪድዮ የርኢ። ስርሐይ ቀጺለ እየ ክቕጽሎ ድማ እየ ደው ከብለኒ ዝኽእል የለን ኢሉ እውን ንማዕከናት ዜና ርእቶ ይሂቡ። ዛጊት መንነት ነቲ ተግባር ዝፈጸመ ሰብን ንምንታይ ከም ዝገበሮን ዝተገልጸ የለን። ድሕሪ እቲ ፍጻሜ ኣካላት ጸጥታ ኣብ ጎደናታት ቫለንስ ከም ዝተዋፈሩ ሓደ ፈረንሳዊ ጋዜጠኛ ብትዊተር ኣብ ዘርግሖ ሓበሬታ ገሊጹ። ብዘይካዚ ዝተፈላለዩ ፖለቲከኛታት ፈረንሳ ነቲ ጎነፃዊ መጥቃዕቲ ኣንጻር ዲሞክራሲ ክብሉ ኮኒኖሞ። ነቲ ኣዳህሊሉ ንመራሒ ዝጸፍዐ ውልቀ ሰብ እቶም ናይ የማን ሕሉፋት ፖለቲከኛታት ፈረንሳ ከይተረፉ ኣይደግፍዎን። እቲ ውልቀ ሰብ በቲ ዝፈጸሞ እንታይ ዓይነት መቕጻዕቲ ክቕበል ምዃኑ ዝተፈልጠ እኳ እንተዘየለ ግቡእ ፍርዱ ክቕበል ምዃኑ ግን ዘጠራጥር ኣይኮነን። ክቡራት ተኸታተልቲ መስትያት ቤትና ንሎሚ 9/2021 ዘዳለናልኩም መደብ ኣብዚ ዛዚምና ኣለና። ፅባሕ ብኻልእ ኣርስቲ ክሳብ ንራኸብ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ